عزو سلامتنا تقبلوا فنوانا تكاتلو خبرات تعزبتنا نلوم ربو عسى سلسة قنبت كلتشن عسان شدشان تدالوا حدث زيناتات حزلكم قريبا له مكتالكم بغبر عدم فلما كانت تاتو إرترا فولي لو أخسب أم مسلات كأتصلن تحتاتنا كسفنا زي منقستان محبرات تصوعين أمريكا قبل على إثيوبيا تنبيرج نبرة الجرا أطوار كم زل علت أفليتا يويري موسيفيني أبتحت تصنع حلوة نشاب عيجزيو قال معلا فتسيمو ترامب بزعب إيران لعلواي درجات أتاو أخيبة يكايد إيران نتب تشاينا زغربة 4 نتبتا زعزة أمام السلام تقبيلاتو عب سودان كلها جنير أستات 50,000 سبات تمزابي لهم بريطانيا متصابو هرمز نمعلو وتادراو مسرحيتات أوافرة إذن كالن بزرزر حزركم قريبا له كتكاتاتو لني بخبر عدم أما بس سوسان كلتن سورة أخيبة بايتو 7 مسلات حبرات هاجرات فوليلو أو 7 مسلات إرترا سلطانو خحدسن قداي تحتاتنت كأطلن زي منقستيوان محبرات تصاوعي تقريبا إذا بسالسان حدا زي منقستيوان هاجرين محبرات بعسة تغطى قنبت كلتشن إسان شتشن تتصحف دبدابي نابتوم اب جنيفا زركبو قومت وكلتي عبالات هاجرات تعذبتن زتلأخيو ابتغاب 15 سنة كساب 10 حملة 2026 زكاية سروع أخيبا بايتو 7 مسلات حبرات هاجرات اتي بايتو نسلطان نتي فوليلو زناوح صنعو سانخ حلف التحساسبان اللوا إذن زي منقستيوان محبرات قدم مبل سوسان كلتن سروع أخيبا بايتو 7 مسلات دبدابي نمتصحف استقدادلو كاند مغنات التسلطان فوليلو نمحداز زكاية دبلوماسيون منقصاص نمصلاوي كم زفلت السلطان زبب عمتو حدث سلازلو اتدبدابينو تم قومتي وكلتا هاجرات نصور موتعوتات نمقرب زعلما خوينو لو ما عمت مستمبل 25 عمت ما أسرت جوج 15 مبل 10 عمت صبصاب كوميشن مرمران مقطامو نتو غداي زياده وصصيبو يركب اذا محبرات نت تاريخاو اغاطامه بمطقام እቲ ኣብ ልዕሊ ዲያስፖራ ኤርትራውያን ይካየዳሉ ዝተባሃለ ሰግረ ደባዊ ጸቕጢ ኣብታ ሃገራዊ ዘተ ዓቢ ቦታ ከረክብን ኩነታት ሰብኣዊ መሰላት ኤርትራ ካብ ኣቓልቦ ዓለም ከይወፅእ ይጻዕራ ኣለዋ ተደብዳቤ ኣብ ኤርትራ ብሰበስልጣን ሃገር ይፍጸማሉ ዝበሃሉ ከበድቲ ግሰታት ሰብኣዊ መሰላትን ብጽኑዕ ክኹንን ይሓትት ኤርትራ ነዚ ኣብ ሰብኣዊ መሰላት ኣተኪሩ መርመራ ዘካይድ ወኪል ሕቡራት ሃገራት ካብ ነዊሕ እዋን ኣትሒዛ ክትቃወሞ ጸኒዓ እዝናይ ሎማ ዓመት ውሳነ ኮሚሽነር መርመራ ሰብኣዊ መሰላት ኤርትራ ናይ መወዳእታ ጽጣቦ ካብ ዘቕርብ 10 ዓመታት ድሕሪ ምምልኡ ፍሉይ ልኡኽ ዝሓለፉን ዝቕጽሉን ግሰታት ንምፍታሕ ዘኽእሉ ስትራቴጂካዊ ኣገባብ ከጽንዕ ክሓትት ከም ዝግባእ ኣስሚሩሉ ብተወሳኺ ደብዳቤ ከም ዝሓበረ ኩሉ ግዜ ኣብ ቀርኒ ኣፍሪቃ ብፍላይ ድማ ኣብ መንጎ ኤርትራን ኢትዮጵያን ዘሎ ወጥሪ እናብኣሰ ኣብ ዝኸደሉ ዘሎ እዋን ኩነታት ሰብኣዊ መሰላት ኤርትራ ኣዝዩ ዘተሓሳስብ ኮይኑ ይርከብ بمسألة الدبدابي إرترا أمو داتا 2025 نلعل 18 عامتات تأثيرهم زنبرو 10 سبات كوا انت فتحت عشا حزي قاتات جنا أبزي حقاو مأسرتي يركبو لو ما عمت 25 زمرو 11 سبسلطان منقستي عبالات G15 ጋዜጠኛታት ብሕትን ዝርከቦም ዝተፈላለዩ ፖለቲከኛታት ጋዜጠኛታት መራሕቲ ሃይማኖትን ተማሃሮን ብሓፈሻ ልዕሊ 10,000 ሰባት ብዘይ ፍርዲ ተኣሲሮም ከም ዘለዉ ይገልጽ እቲ መንግስቲ ኤርትራ ኣብ መወዳእታ ሰዓታት 13 እስራት ምፍታሕ ዝወሰዶ ስጉምቲ ነቲ ስርዓታዊ ዝኾነ ገሰት ሰብኣዊ መስላት ዝፈትሕ ኣይኮነን ንዕቡራት ሃገራት ንምድንጋዝ ዝተገብረ ቅንዕና ዘይብሉ ስጉምቲ ምዃኑ ስክፍተታት ኣለና ይብል ኣብዚ እዋን እዚ ኤርትራ ኣብ ዓለም ካብ ዘለዋ 180 ሃገራት ናጽነት ፕረስ ብምዕፋን ኣብቲ ዝተሓተ መወዳእታ ደረጃ ካብ 180 ተሰብዓ ትርከብ ካብ መስከረም 2001 ጀሚሩ ኩለን ናጻ ጋዜጣታት መጽሔታትን ተዓጽየን ين تكال دوب ألبو غازيتينياتات أمنا 2026 ጸብጻቦ ከም ዝገለጹ ኤርትራ ንጋዜጠኛታት ካብ ዝኾነ ግዜን ላዕሊ ሓደገኛን ዕጹትን ሃገር ኮይና ኣላ ክብል ገሊጹ ምንባሩ ይዝከር ሰበስልጣን ኤርትራ ነቲ ምስ ቤት ጽሕፈት ሰብኣዊ መሰላት ሕቡራት ሃገራት ፍሉይ ልኡኹን ክህሉ ዝግባእ ዘተ ብምጻግ ሓቢርካ ካብ ምዕያይ ይቁጠቡ ከም ዘለዉ እቲ ደብዳቤ ይገልጽ ኣብ 2025 መንግስቲ ኤርትራ ስልጣን ናይቲ ፍሉይ ንምቁራጽ ዘቕረቦ እማመ መብዛሕትአን ሃገራት 25 ተቃውሞ 4 ደገፍ ውድቅ ምዃኑ ይዝከር زنزم منقستوان محبرات أموداتاتي دبدابين بيت مخرج سباء مسلات حبرات هاجرات صنع سقوم تخوصت تسويعنا لوا اتقندت 11 سلطانن اتفلوي لوخ سباء مسلات إرترا خنا وحن منقست إرترا مستلوخ بمسرح نابتا هاجر كاتو فقط كهبن زبليو بتوسعة قبل علتهم عوض هاجرات زنبرو إرتراوين دياسبورا زكايزلو سجل دباو تسقطي حاوسو كله تابتا هاجر زفت أمزلو جسد بتصنع حقوقنا حاتيتن الدبدابي كما أمنستي انترناشنال هيومان رايتس واتش أفريكان ديفندرز كمون كالوت إرتراوين محبرات حوسو زفرمو خوينو أب إرترا نزولو ጸገማትን ንምፍታሕ ቴክኒካዊ ሓገዝ ጥራይ እኹል ከም ዘይኮነ ዓለም ለኻዊ ጸቕጢ ክቕፅል ከም ዘለዎ ኣስሚሩሉ ኣብቲ ሃገር ዝኾነ ናጻ ፕረስ ስለዘየሎን ናይ ሓሳብ መግለጺ ዕጹፍ ስለዝኾነን እዚ ጉዳይ እዚ ህፁፅ ኣቓልቦ ማሕበረሰብ ዓለም ከም ዘድልዮ እተን ማሕበራት ኣዘኻኺረን
ብተወሳኺ ጉጅለ ልኡኽ ባንኪ ልምዓት ኣፍሪቃ ካብ 15 ክሳብ 17 ሚያዝያ 2026 ኣብ ኤርትራ ላዕለዋይ ደረጃ ናይ ስራሕ ምብፃሕ ከም ዘካየደ ኣብ ወግዓዊ መርበብ ሓበሬትኡ ኣፍሊጡ። እቲ ዑደት ኣብቲ ኣብ እምነትን ግብራውነትን ዝተሰረተ ዝምድና ክልቲኦም ወገናት ዘተኮረ ኮይኑ ንቐጻሊ ወፍርታዊ ልምዓታውን ስራሕትን ሓድሽ ምዕራፍ ዝፀረገ ምዃኑ ተገሊጹ። እቲ ባንኪ ልምዓት ኤርትራ ኣብዚ እዋን እዚ ብሰንኪ ድሩት ዓቕሚ ምምንጫው ፀዓትን ከቢድ ናይ ኤሌክትሪክሲቲ ቅልውላው ተሕልፍ ከም ዘላ ቅድሚ ሕጂ ጠቒሱ ነይሩ እዩ። ባንኪ ልምዓት ኣፍሪቃ ነዚ ብድሆታት እዚ ኣብ ኤርትራ ጥራይ ዘይኮነ ኣብ መላእ ትሕተ ሰሃራ ኣፍሪቃ ከም ሓደ ዓቢ ስትራቴጂካዊ ዕንቅፋት እዩ ዝርኦ። ኣብ ትሕተ ሰሃራ ኣፍሪቃ ኒው ዱዋል ኦን ኤነርጂ ፎር ኣፍሪካ ብዝብል መደብ ክሳብ 2030 ንኩሉ ማሕበረሰብ ፀዓት ንምብፃሕ ይሰርሕ ምህላው ይፍለጥ። ኣብ ኤርትራ እቲ ቀረብ ፀዓት ብመርበብ ካብ ዝተኣሳሰሩ መደበራት ሓይሊ ኤሌክትሪክ ሕርጊጎ በለዛን 22 ሜጋዋይት ተወሳኺ ዓቕሚ ዘትኩሎም ከምኡውን በብናተን ጀነሬተር ከም ተሰናይ ባረንቱ ዓዲ ቀይሕ እዩ ኣገልግሎት ዝህብ። ነዚ ንምቕያር እቲ ልኡኽ ድሩዕ ኣገልግሎቱ ጀሚሩ ኣሎ። ናይ 30 ሜጋዋይት መመንጨዊ ፀሓያዊ ፀዓት ደቀ ማሕረ ብኣካል ተዓዚቡ። ብተወሳኺ ኣብቲ ሰነይ ባረንቱ ከርከበት ሓደስቲ መመንጨዊ ፀሓያዊ ፀዓት ንምትካል ዘኽእል ስምምዕ ከም ተበፅሐ መርበብ ሓበሬታ እቲ ባንኪ ኣረጋጊጹ። እቲ ላዕለዋይ ደረጃ ዝተባሃለ ዘተ ኣብ ምሕያሽ መጓዓዝያን መሰረት ልምዓትን ዘተኮረ ምንባሩ ተሓቢሩ። ብመሰረት እቲ ባንኪ ዘውፅኦ ፀብጻብ ኣብ መንጎ ምፅዋዕን ተሰነይን ዝዝርጋሕ ኣውራ ጎደና ፕሮጀክት ልምዓት ኣገልግሎትን ገማግም ባሕርን ዘሎ ምዕባለታት ገምጊሙ። እዚ ወፍሪ እዚ ኣካል ናይቲ ባንኪ ልምዓት ኣብ መላእ ኣፍሪቃ ዘሰላስሎ ዘሎ ዞባዊ ናይ ምትእስሳር ስትራቴጂ ኮይኑ ንኤርትራ ምስ ጎረባብቲ ሃገራት ብምትእስሳር ንግዳዊ ልውውጥ ቁጠባዊ ዕብየትን ክሕግዝ ትፅቢት ይግበር። እዚ ኣብ ኤርትራ ዝካየድ ዘሎ ፕሮጀክት ምምካት ድርቅን ኣካል ናይቲ ባንኪ ልምዓት ኣብ ዝተፈላለየ ሃገራት ቀንዲ ኣፍሪቃ ከም ኢትዮጵያ፣ ሶማልያ፣ ኬንያ ንለውጢ ኩነታት ኣየር ምምካት ዝገብሮ ዘሎ ተወሳኺ ወፍርታት እዩ። እቲ ብዋና ዳይሬክተር ምብራቕ ኣፍሪቃ ኣሌክስ ምቡሩ ዝተመርሐ ልኡኽ ምስ ላዕለዋይ ኣማኻሪ ፕረዚደንት ኣቶ ሓጎስ ገብረሂወት ከምኡውን ሚኒስትር ፋይናንስ ሃገራዊ ልምዓትን ኣቶ ገርግስ ተክለማርያምን ብምዝታይ ነቲ ኣብ መንጎ መንግስትን እቲ ባንክን ዘሎ ልዑል ናይ ስራሕ ተወፋይነት ዘርኢ ምዃኑ ገሊጹ። ኣሜሪካ ኣብ ልዕሊ ኢትዮጵያ ተነቢሩ ዝነበረ እገዳ ኣፅዋር ከም ዘለዓለት ብወግዒ ኣፍሊጣ። ነዚ ዓቢ ናይ ፖሊሲ ለውጢ ስዒቡ ዳይሬክተር ምቁፅፃር ንግዲ ምክልኻል ኣሜሪካ ንኢትዮጵያ ዝነበሮ ብመትከል ምኽሓድ ዝብል ክሲ ሙሉእ ኣልዒልዎ። ብመሰረት ሓድሽ ሃገራዊ መምርሒ ምትሕልላፍ ኣፅዋርን ፖሊሲ ለውጢ ቅድሚ ሕጂ ኩሉ ሕቶታት ፍቓድ ብምትሕባርን ኣፅዋርን ፀጥታን ንኢትዮጵያ ብዘይ ቅድመ ኩነት ክኸልከል እንከሎ ሕጂ ግን ነፍሲ ወከፍ ሕቶ ፍቓድ በብጉዳይ ክምርምሮ እዩ። ምዚ ተታሒዙ ኣብ ዝቐረባ እዋን ዝተኣወጀ ናይ ሕግን ምቁፅፃርን ምምሕያሽ ንኢትዮጵያ ካብ ዝርዝር ንግዲ ኣፅዋር ዝተኸልከለ ሃገራት ክወፅእ እዩ። እዚ ስጉምቲ እዚ ኣሜሪካ ምስ ኢትዮጵያ ዘለዋ ዲፕሎማስያዊ ፀጥታዊ ምትሕባር ዝምድና ናብ ንቡር ንምምላስ ዝወሰደቶ ዓቢ ስትራቴጂካዊ ውሳነ እዩ። ኢትዮጵያ ካብ ዝርዝር ሃገራት ምእላይ እቲ ሃገር ንምክልኻልን ዘመናውን ንምትግባርን ምስጋር ቴክኖሎጂ ንምምቻውን ሕጋዊ ኣፅዋር ተዛማዲ ትራንዚክሽን ምስ ትካላት ፀጥታ ኣሜሪካን ንምክያድን ሰፊሕ ማዕፆ ክኸፍት እዩ። ወዲ 81 ዓመት ፕረዚደንት ዩጋንዳ ዩዌሪ ሙሴቬኒ ኣብ ጥረ ኣብ ዝተኻየደ ኣካታዒ መረፃ ገፊዕ ዓወት ድሕሪ ምምዝጋቡ ን7ይ ተኸታተሊ እዋናት ቃለ መሓላ ፈፂሙ። እዚ ድማ ሓደ ካብቶም ኣብ ኣፍሪቃ ዝነውሐ ካብ ስልጣን ፀንሑ መራሕቲ ክኸውን በቂዑ ኣሎ። ቅድሚ እቲ ስነ ስርዓት ምጅማሩ ፖሊስ ዩጋንዳ ሰላምን ፀጥታን ንምሕላው ብዝብል ምኽንያት ታንክታት ዝዓጠቑ ሓይልታት ፀጥታን ኣብ ርእሰ ከተማ ካምፓላ ኣዋፊሮም ነይሮም። ዩዌሪ ሙሴቬኒ ኣብቲ ስነ ስርዓት ዝረኽበሉ ህዝቢ ኣብ ዘስማዕ መደረ እዚ ሓድሽ ዘመን ስልጣኑ ንኩሎም ኡጋንዳውያን ድቃስ ዘይብሉ ናይ ስራሕ ግዜ ክኸውን ከም ዝግባእ ገሊጹ። ህዝቢ ኣብ ምፍጣር ሃብትን ዕድላትን ስራሕን ከተኩር ከም ዘለዎ ብምሕባር ነዚ ኣብ ዝሓለፉ 40 ዓመታት ዝተመዝገበ ሰላምን መሰረት ልምዓትን ክቕፅል ከም ዝግባእ ኣስሚሩሉ። ሙሴቬኒ 70% ድምፂ ከም ዝሰዓረዩ ተገሊጹ። ስልጣኑ ድማ ክሳብ 2031 ክቕፅል ትፅቢት ይግበር። ይኹን እምበር እቲ ድምፂ ዝነበረ ቀንዲ መዋዳድቱ ቦቢ ዋይን ነቲ ምርጫ ስርቅን ድምፅን ምጭብርባርን ነይርዎ ብምባል ኣይተቐበሎን። እዚ ወዲ 44 ዓመት መራሕቲ ተቃወምቲ እቲ ስርዓት ክሕቐኒ ይዳለዎ ኣሎ ብዝብል ስጋት ድሕሪ መርፃ ካብ ሃገሩ ሃዲሙ እዩ። ሙሴቬኒ ንፈለማ እዋን ኣብ 1986 ብረታዊ ቃልሲ መሪሑ እዩ ናብ ስልጣን መፂኡ። ካብኡ ንነጅው ድማ 7 ምርጫታት ተዓዊቱሎ። ንሱ ምስቶም ልዕሊ 40 ዓመታት ኣብ ስልጣን ፀንሑ መራሕቲ ኣፍሪቃ ከም መራሒ ኮንጎ ብራዛቪልን ኢኳቶሪያል ግንን ካሜሩን ዝስራሕ እዩ። ኣብቲ ኣብ ቀፅሪ ናፅነት ኮሎሎ ዝተኻየደ ስነ ስርዓት መራሕቲ ሃገራት ታንዛንያ፣ ዲሞክራሲክ ሪፐብሊክ ኮንጎ፣ ደቡብ ሱዳንን ሶማልያን ተረኺቦም ነይሮም። መንግስቲ ሙሴቬኒ ካብ ሃገራውያን ትካላት ሰብኣዊ መሰላት ከቢድ ነቐፌታ ይስዕበሉ እዩ። ኣምነስቲ ኢንተርናሽናል ኣብ ጥሪ ብሰንኪቲ ሓይልታት ፀጥታ ዩጋንዳ እንተወሓደ 16 ንጹሃን ሰባት ከም ተቐቱ ይገልጽ።
ኣብዚ ሓለፈ ሰሙን ድማ መንግስቲ ሙሴቬኒ ልኡላውነት ሃገርን ንምሕላው ብዝብል ንረብሓ ወፃኢ ሃገራት ዝሰርሖም ዝበሎም ወገናት ዘቐፅዕን ካብ ወፃኢ ሓገዝ ዝረኽቡ ትካላት ከም ወከልቲ ወፃኢ ዝፈርጅ ሓድሽ ሕጊ ኣጽዲቑሎ። ኢራን ነቲ ፕሬዚደንት ቻይና ሺ ጂንፒንግ ዘቕረቦ 4 ነጥብታት ዝሓዘ እማመ ሰላም ከም እትድግፍ ገሊጻ። እቲ ትልሚ በዞም ዝስዕቡ መትከላት ኣቢሉ ኣብ ማእከላይ ምብራቕ ዞባ ወሽመጥ ዓረብን ሰላማን ምርግጋእን ኣብ ምድንፋዕ ዘተኮረ እዩ። ሺ ጂንፒንግ ዘቕረቦ 4 ነጥብታት ዝሓዘ እማመ ቀዳማይ ሰላማዊ ሓበራዊ ህይወት ኣብቲ ዞባ ዝርከብ ሃገራት ዘይናፀፀላ ጎረባብቲ ዝኾና ዝምድናታትን ኣብ ምምሕያሽ ሓበራዊ ኩለመዳዊ ምትሕባርን ዘላቕን ፀጥታዊ ስነ ህንፃን ኣብ ምህናፅ ምድጋፍ። ካልኣይ ኣህጉራዊ ልኡላውነት ፀጥታዊ ግዛእታዊ ሙሉእነት ኩለን ሃገራት ኣብቲ ዞባ ሙሉእ ምኽባር ድሕነት ህዝበን መሰለጠት ትካላትን ምሕላው። ኣህጉራዊ ግዛእቲ ሕጊ ስልጣን ሃገራዊ ሕጊ ምድጋፍ ምሩፅ ኣተገባብራ ምንፃግ ከምኡውን ናብ ሕጊ ጫካ ምምላስ ምክልኻልን። ራብዓይ ሚዛን ልምዓትን ድሕነትን ድሕነት ልምዓትን ልምዓት ውሕስና ድሕነትን ቅድመ ኩነት ምዃኑ ምግንዛብ ንዞባዊ ልምዓት ምቹው ሃዋህው ምፍጣርን ብሓባር ምስራሕን። ፕሬዚደንት ኣሜሪካ ዶናልድ ትራምፕ ኣብ ጉዳያት ኢራን ቀጻሊ ስጉምትታት ንምዝታይ ኣብ ክፍሊ ኩነታት ዋይት ሃውስ ላዕለዋይ ደረጃ ፀጥታ ኣኼባ ከም ዘካየደ ሓደ በዓል ስልጣን ኣሜሪካ ንዘ ታይምስ ኦፍ እስራኤል ሓቢሩ። ቴህራን ኣብ ኒውክሌሳዊ ፕሮግራም ርኡይ ሕድገታት ትገብር ድሕሪ ምእባያ ኣብ መወዳእታ ሰሙን ምስ ኢራን ዝተኻየደ ዘተ መሊሱ ኣብ ዕፁብ መንገዲ በፂሑ እዩ። ትራምፕ ትማሊ ኣብ ዝሃቦ መግለፂ ኢራን ዝሃበቶ መልሲ ፍጹም ተቐባልነት የብሉን ክብል ገሊጹ ምንባሩ ይዝከር። ኣብቲ ኣኼባ ተሳተፉ ምክትል ፕሬዚደንት ጄዲ ቫንስ፣ ጸሓፊ ጉዳያት ወፃኢ ማርክ ሩቢዮ፣ ጸሓፊ ምክልኻል ፔት ሄግሰን፣ ዳይሬክተር ሲአይኤ ጆን ራትክሊፍ፣ ኣቦ ወንበር ሓበራዊ ሓለፍቲ ስታፍ ጀነራል ዳን ኬን፣ ፍሉይ ልኡኽ ስቲቭ ዋትኮፍን ይርከብዎም። ቻነል 12 ንኽልተ ላዕለዎት ሰበስልጣን ኣሜሪካ ብምጥቃስ ትራምፕ ኣብ ልዕሊ ኢራን ፀቕጢ ንምዕባይን ዳግማይ ወታደራዊ ስጉምቲ ክወስድ ይሓስብ ከም ዘሎ ሓደ በዓል ስልጣን ጠቒሱ። ትራምፕ ቁሩብ ካሃርሞም እዩ ክብል ጸብጺቡ። ብተወሳኺ ወታደራዊ ስላይ ኣሜሪካ ከም ዝጸብጸቦ ኢራን ኣሳብ 90% ካብ መኽዘን ምውንጫፍ ሚሳይላት ዳግማይ ክትረቦ ከም ዘኽኣለት፣ እዚ ድማ ሓዲ ብኸፊል ወይ ብምሉእ ስርሒት ምዃኑ ተገምጊሙ። እዚ ምዕባለ እዚ ንዞባዊ ፀጥታውን ምርግጋእን ብዘይምልከት ርእሲ ክፍተታት የልዕል ኣሎ። እዚ ከምዚ ኢሉ እንከሎ ብ10 ጉንበት 2026 ምስ ቅልውላው መጻብኡ ሄርሙስ ሰፊሕ ዞባዊ ግጭት ዝተኣሳሰር ወጥሪ ኣብ ዝነበረሉ እዋን ቀታሊ ኣፅዋር ኢራን ንመሳለጣታት ወታደራዊ ወደብ ኣሜሪካን እስራኤልን ከም ዝሃረመ ይንገር። ኣብ ዘቐረባ እዋን ዝወፁ ፀብፀባት ክልቲኦም ወገናት ኣብ ማእከላይ ምብራቕ ሕነ ንምፍዳይ መጥቃዕቲ ኣብ ዝለዋወጥሉ ዘለዎ እዋን ንስትራቴጂካዊ ትሕተ ቅርፂ ዕላማ ዝገበረ መጥቃዕቲ ሚሳይላት ሰብ ኣልቦ ነፈርትን ሓይሊ ባሕርን ይገልጹ። ይኹን እምበር ዓበይቲ ወታደራዊ ወደባት ኣሜሪካ ወይ እስራኤል ሙሉእ ተደምሲሶም ዝብል ናፃ መረጋገፂ የለን። ሰበስልጣን ኣሜሪካን እስራኤልን ምክልኻል ኣየር ንብዙሓት ዝኣትዉ ስጋኣታት ከም ዝዓገቶም ክገልጹ እንከለዉ ተንተንቲ ድማ ድራማዊ ኣብ ኢንተርነት ዝዝርጋሕ ኣርእስታት መብዛሕትኡ ግዜ ንጉድኣት ዓውደ ውግእን ከም ዘጋንኖ ዘይተረጋገፀ ተንቀሳቓሲ ስእሊ ከም ዝጥቀሙ የጠንቀቑ። ኣምባሳደር ሕቡራት መንግስታት ኣሜሪካ ኣብ እስራኤል ማይክ ሃካቢ እስራኤል ኣብ ዘቐረባ እዋን ምስ ስርሒታት ሰራሕተኛታት ኮይና ስርዓት ምክልኻል ኣየር ኣይሮን ዶም ናብ ሕቡራት ኢማራት ዓረብ ከም ዝሰጋገረት ኣቃሊዓ። ዝተገልጸ ምውፋር ኣብ መላእ ማእከላይ ምብራቕ ቀጻሊ ወጥሪ ኣብ ዝረኣየሉ ዘሎ እዋን ኣብ መንጎ እስራኤልን መሻርክቲ ወሽመጥ ዓረብን ዞባዊ ምውሃድ ፀጥታ ንምስፋሕን ካልእ ምልክት ምዃኑ ይረአ ኣሎ። ኢማራት ዓረብ ንናይ ሚሳይላትን ሰብ ኣልቦ ነፈርትን ስጋኣታት ምላሽ ናይ ምሃብ ዓማ ክሕይል ከም ዝኽእል ኣብ መንጎ ምስ ኣሜሪካን ዝተሰለፉ ሃገራት ኣብቲ ዞባ ዝምዕብል ዘሎ እናዓበየ ዝኸይድ ዘሎ ስትራቴጂካዊ ምትሕብባር እውን ከጉልሕ ከም ዝኽእል ይገልጹ። ዓባይ ብሪጣንያ መጻብኡ ሄርሙዝ ንምሕላው ወታደራዊ መሳርሒታት ትዋፍር። ዓባይ ብሪጣንያ ምስ ሰብ ኣልቦ ነፈርትን ታይፎን ነፈርቲ ውግእን መርከብ ውጊ HMS ድራጎንን ናብታ ኣብ መጻብኡ ሄርሙዝ ዝካየድ ብዙሓት ሃገራት ዝሓቐፎ ናይ ምክልኻል ተልእኾ ክትሰድድ ምዃና ሮይተርስ ሓቢሩ። እቲ ምውፋር ነቶክቲ ባሕሪ ንምፍላጥን ንምፅራይን ዝተዳለወ መሳርሒታት ዘጠቓለለ ኮይኑ ንቐንዲ መስመራት መራኸብ ንምሕላውን መራኸብ ውሑስ ምሕላፍን ንምርጋፅን ዝሕግዝ እዩ። እስጉምቲ ዝውሰድ ዘሎ ዞባዊ ወጥሪ እናወሰኸ ኣብ ዝኸደሉ ዘሎ እዋን እዩ። እቲ ተልእኾ ድማ ኣብ ምሕላው ሓደ ካብቶም ኣገደስቲ መስመራት ማይ ዓለምና ምዕቃብ ርጉእ ወሓዚ ዓለማዊ ንግድን ዘተኮረ እዩ። ኣብ ሱዳን ክፍለ ሃገር ሰማያዊ ኒል 50,000 ሰባት ተመዛቢሎም። ኣብ መላእ ክፍለ ሃገር ኒል ሱዳን ኣብ መጀመርታ 2026 ጀሚሩ ብሰንኪ ዝቕፅል ዘሎ ግጭት 50,000 ሰባት ከም ተመዛበሉ ሃገራዊ ውድብ ስደተኛታት ብ12 ጉንበት ገሊጹ። እቲ ትካል ኣብ ዘውፅኦ መግለፂ ኣብ መላእ ደቡብ ምብራቕን እታ ክፍለ ሃገር ካብ 11 ጥሪ ክሳብ 4 ጉንበት ኣብ ዘሎ ግዜ ጥራይ 49,512 ሰባት ወይ ድማ 9,899 ስድራ ቤታት ከም ተመዛበሉ ሓቢሩ።
بمسألة ጸብጸባት እቲ ትካል 28020 ሰባት ካብ ኩርሙስ 18722 ካብ ባው ከምኡውን 11855 ድማ ካብ ጌሳን ተመዛቢሎም ኢሉ እቶም ተመዛበልቲ ህዝቢ ኣብ መላእ ክፍለ ሃገር ሰማያዊ ኒል ካብ 7 ቦታታት ከም ተሰጋገሩን ርእሰ ከተማታት ክፍለ ሃገር ዳሚዝ ሓዊስ 25630 ተመዛበልቲ ከም ዝተቀበለን ጸብጸባት ኣገልግሎት ዜና ኣናዳሉ ይሕብር። ክቡራት ተዓዘብትና ናይ ሎም ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ግብሩ ብክብሪ ዕድም ሰሰናዩ